سلام كما يتعلو كبرى سمعتنا زهر ميني ميديايو حصرت زيناتات عالم حزنا لكم قريبنا لنا نمكتالكم نعدمنا ارستاتهم كنقدم شودن ناب يوكرين توسخت اطوار لملاخ قربتيا تبايلو بمحدارات كتما قلولاو نمبده زلون مقرراب كم زفلاله تغليصو سغاتات سليا روسيا اب شودن مزيادو سابو اتحساسيبو አብያተ ትምህርቲ ሽወደን ተማሃሮ ዩክሬን ንምቕባል ይዳሉ ኣለዋ አረስታ ዜና ክሰምዑ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል ሽወደን ኣብ ዝኾነ እዋን ናብ ዩክሬን ተወሰኽቲ ኣጽዋር ንምልኣኽ ቅርብቲ ምህላዋ ቀዳመይቲ ሚኒስተር ሽወደን ማግዳሌና አንደርሾን ገሊጻ ንሳ ናብ ባይቶ እናተመልሰት ምስ ጋዜጠኛታት ኣብ ዝገበረቶ ጻንሒት أوروبا وحبرت ني يوكرين زغبرو زلو وتادراون سبعون حجزات كقصللو خم زغبا دحر مغلاص شودن ون توسخت اصوار ناب يوكرين نملاخ دلوت مهلاوا املكيتا روسيا ابز حلفو رحي اب لعلي يوكرين ورا دحر مفصاما بونبو بايتو شودن ناب يوكرين كمني صره تانك ميسايل درع سبنتن قرع راسن زتقلل وتادراو حجز نمسداد موسانو إذا دماش ودن دحر شحن 939 وتادراو حجز ناب عودو كينات كتلخ نفال ما يجزي أمخانو ذكرا إذا نخونا دحريت ماغدالينا أندرشون زغربتو تصاوعيت وتادراو أقلقلوت منسيات هنتيونت مول والن نتصاوعيت من صاغن زبالو قبر منستات كم زرعيو ريدش ودن آب زكايدتو مرمراو تصاب عمل كتا ኣብ ሽወደን ኣብ እዋን ቅልውላው ምሕዳራት ከተማ ክንደይ ዝኣክል ምድላው ክገብራ ከም ዘለዎን ዝድንግግ ዝኾነ ሕግታት ስለዘየለ ምምሕዳራት ከተማ ዘለወን ምድላው ሓላፍ ዘላፍ ይረኣዩ ምህላው ተገሊጹ ምስቲ ኣብ ዩክሬን ዝካየድ ዘሎ ኩናት ብምዝማድ ኣብ 20 ምምሕዳራት ከተማ ድሕሪ ዝተኻየደ መርመራ እዘን ምምሕዳራት ቅልውላው ንምብዳህ ዘለወን ምድላው ካብ ሓደ ናብ ትካልእ ከም ዝፈላለ ተፈሊጡ ኣብ ሽወደን ስጋታት ስለያ ሩስያ እናውስኸ ምምፁ ፖሊስ ድሕነት ሽወደን ሳፖ ተማረቡ ኣብ ዝሃቦ መተሓሳሰቢ ኣመልኪቱ በዚ ድማ ተኣፋፈ ሓበሬታ ዘለዎም ኣባላት ሕብረተሰብ ሚስጥር ሃገራዊ ምሕላው ጥንቃቐታት ክገብሩ ተላቢሎ ኣብ ሳፖ በዓል መዚ ስርሒታት ኦብ ሲዮበርግ ንሬድዮ ሽወደን ኣብ ዝሃቦ ሓበሬታ ሩስያ ኣብ ውሽጢ ሽወደን ሰለይቲ ክትከትብ እያ ዝብል ስጋታት ከም ዘለዎ ገሊጹሎ ሳፖ ንሽወደን ናይ ድሕነት ኣገዳስነት ዘለዎ ሚስጥራዊ ሓበሬታ ካብቲ ሃገር ከይወፅእ ኣበርቲዑ ይሰርሕ ምህላው እታ ሬድዮ ወሲኻ ገሊጻ ኣላ ኣብያተ ትምህርቲ ሽወደን ተምሃሮ ዩክሬን ንምቕባል ይዳሎ ኣለዋ ተባሂሉ ዝበዝሑ ካብ ዩክሬን ዝመፁ ዘለዉ ስደተኛታት ቆልዑ ምስ ምዃኖም ኣብያተ ትምህርቲ ሽወደን ነቶም ተምሃሮ ንምቕባል ምድላዋት ይገብራ ምህላወን ተገሊጹ ዝዓበየ ብድሆና ክንደይ ዝኣኽሉ ተምሃሮ ክመፁና እዮም ዘይንፈልጥ ምዃንና እዩ ክትብል ሓላፊት መባእታውያን ኣብያተ ትምህርቲ ቆንስል ስቶክሆልም ሊ ኦልበርሰን ንሬድዮ ሽወደን ኣብ ዝሃበቶ ቃለ መልኪታ ኩለን ኣብ ርእሰ ከተማና ዘለዋ ኣብያተ ትምህርቲ ኣይኮናን ተምሃሮ ዩክሬን ክቕበላ እንተኾነ ግና ስቶክሆልም ጽቡቕ ዝበሃል ምድላው ጌራ ኣላ ክትብል ወሲኻ ገሊጻ ኣላ ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና ዜናታትና ይቕጽል ኦስሎ ክሳብ 10,000 ስደተኛታት ዩክሬን ንምቕባል ትዳሉላ ብመሰረት ውሽጣዊ ሰነድ ምምሕዳር ከተማ ኦስሎ ካብ 5,000 ክሳብ 10,000 ስደተኛታት ዩክሬን ንምቕባል ተዳልያላ ክሳብ ሕጂ ዘለዋ ዓቕሚ ግና ን2,000 ጥራይ ምዃኑ ተመልኪቱ ክፍሊ ምዕባይን ፍልጠትን ቆንስል ከተማ ኦስሎ ብ11 መጋቢት ናብ ኤጀንሲ ትምህርቲ ኣብ ዝሰደዱ መልእኽቲ ነዚ ኸጣልል ምኻሉ ኣቪዛ ኦስሎ ዝተባህለት ጋዜጣ ጸብጺባላ እተን ክፍልታት ብምኽንያት እቲ ኣብ ዩክሬን ዝካየድ ዘሎ ኩናት ንብዝሕቶም ስደተኛታት ኣብ ግምት ብምእታው ዝተፈላለዩ ሴናሪዮታት ኣዳልየን ምህላወን ኣብዚ ሰነድ ሙኒሲፓል ዳይሬክተር ናይቲ ክፍሊ ሄግ ስባስዳል ሓቢሩ ኩባንያታት ምምሕዳር ከተማ ካብ 75,000 ክሳብ 100,000 ስደተኛታት ዩክሬን ከም ዝኣትዉ እናሓሰቡ ዘድሊ ምድላው ክገብሩ ተሓቲቶም ኣለዉ ምምሕዳር ከተማ ኦስሎ ከም ብጽሒቱ ካብ 5,000 ክሳብ 10,000 ስደተኛታት ዩክሬን ክቕበል እዩ ዝበዝሑ ካብዞም ስደተኛታት ቆልዑን መንእሰያትን እዮም ተባሂሉ ኣሎ ኣማኻሪ ምውሃድ ስደተኛታት ሪና ማርያን ሃንሰን ብሶኒ ነታ ጋዜጣ ኣብ ዝሃበቶ ሓበሬታ ኦስሎ ኣብዚ ሕጂ እዋን 2,000 ስደተኛታት ጥራይ ክትቀበል ድልውቲ ምህላዋ
ልዕሊ 9 ናይ ውልቀ ሰባት ከዓ ንስደተኛታት መንበሪ ኣዳልዮም ምህላዎም ወሲኻ ገሊጻላ። ሩስያ ካብ ቆንስል ኣውሮጳ ተባሪራ። ብምኽንያት ኣብ ልዕሊ ዩክሬን ዝፈጸመቶ ወራር ትማል ረቡዕ ሩስያ ካብ ቆንስል ኣውሮጳ ከም ተሰጎት ተገሊጹ። ኣብ ምፍላም እዚ ሰሙን ኣትሒዙ ኣብ መስርሕ ዝጸንሐ ቆንስል ኣውሮጳ ሩስያ ካብ ኣባልነት ክትስጎግ ብምሉእ ድምፂ ወሲኑ ኣሎ። እቲ ቆንስል ትማል ረቡዕ ሩስያ ካብ ኣባልነት ክትስረዝ ምዃና ዘፍለጠ። ሚኒስተር ጉዳያት ወፃኢ ሩስያ ሰርጌይ ላቭሮቭ ነዚ ኣመልኪቱ ኣብ ዝሃቦ ሓበሬታ ሃገሩ ትሰጎግ ኣይትሰጎግ ካብቲ ውድብ ድሮ ወፂኣ መንበራ ምስ RBK ዝተባህለ ማዕከን ዜና ሩስያ ኣብ ዝገበሮ ቃለ መሕትት ገሊጹ። ኔቶን ኣውሮጳዊ ሕብረትን ዘለዎም ብዙሕ ድምፂ ተጠቒመን ነቲ ቆንስል ጸረ ሩስያ ፖሊሲ ንኽወስድ ክሰርሓ ምጽንሐን እውን ከሲሱ። ሚኒስተር ጉዳያት ወፃኢ ዩክሬን ዲሜትሮ ኩሉባ ነቲ ውሳነ ብሓጎስ ከም ተቐበሎ ድሕሪ ምግላጽ ሩስያ ንዩክሬን ወሪራ ብዙሕ ገበናት ድሕሪ ምፍጻማ ኣብ ጉባኤታት ኣውሮጳ ቦታ ክህልዋ ኣይክእልን እዩ ኢሉ ኣሎ። እምበር ክቡራ ሰማዕትና ንሕጂ ዘዳለናዮ ዜናታት በዚ ፈጺምና ኣለና። ንምክትታልኩም ነመስግን። ሰላም